በስመ አብ ወወልድ ወመንፈስ ቅዱስ አሐዱ አምላክ። ጥበብ ኢያሱ ወዲ ሲራክ ምዕራፍ 9 ናይ አንስቲ ብዛዕባ ዝተዋህበ ምኽሪ። በታ እትፈትዋ ሰበይትኻ ኣይትቕናእ፣ ተመሊሱ ንዓኻ ዝጎድእ ክፉእ ትምህርቲ ድማ ኣይተምህራ። ከይትመልከካ ገዛእ ርእስኻ ኣሕሊፍካ ንሰበይቲ ኣይትሃብ። ብመፈንጠራኣ ከይትተሓዝ ካብ ኣመንዝራ ሰበይቲ ርሓቕ። ከይተስሕተካ ካብ ደራፊት ጓል ኣንስተይቲ ርሓቕ። ክልቴኹም ብከቢድ ከይትቕፅዑ ንሓንቲ ድንግል ኣተኲርካ ኣይትጠምታ። ዘሎካ ርስቲ ኩሉ ከይጠፍእ ገዛእ ርእስኻ ንኣመናዝር ኣንስቲ ኣሕሊፍካ ኣይትሃብ። ስለዚ ብከተማ ክትሓልፍ ከለኻ ቀልባዕባዕ ኣይትበል። በቲ ሰብ ዘይብሉ ወገናት እውን ኣይትዛወር። ጽቡቕ መልክዕ ዘለዋ ሰበይቲ እንተረኣኻ ናብ ካልእ ገጽካ ጠምት። ንጽባቐ ንኻልእ ስለ ዝኾነ ኣተኲርካ ኣይትጠምታ። ፍቕሪ ጽብቕቲ ሰበይቲ ከም ሓዊ በሊዕዎም ዝሰሓቱ ብዙሓት እዮም። ልብኻ ምስኣ ከይሰልል እሞ ብስምዒት ተደፊእኻ ናብ ጥፍኣት ከይትጠፍእ። ምስ ሰበይቲ ሰብኣይ ክትበልዕ ወይ ሓቢርካ ነቢት ክትሰቲ ኣብ መኣዲ ኮፍ ኣይትበል። ምሕዝነት ምስ ካልኦት ሰባት ሓዱሽ ምስኡ ክመዛዘን ኣይክእልን እዩ እሞ ዓርኪ ቀደምካ ኣይትሕደግ። ሓድሽ ዕርክነት ከም ሓድሽ ነቢት እዩ። በቲ ነዊሕ ዘመን ዝጸንሖ እዩ መቐረት ዝውስኽ። መወዳእትኡ እንታይ ከም ዝኾነ ኣይትፈልጥን ኢኻ እሞ ክብሪ ረኺቡ ኢልካ ብሓጥእ ሰብ ኣይትቕናእ። ካብ እግዚኣብሔር ዝረሓቑ ሰባት ብዝሕጐስሉ ነገር ኣይትተሓጐስ። ህይወቶም ሙሉእ በደለኛታት ኮይኖም ከም ዝነብሩ ዘክር። ካብቲ ክቐትለካ ስልጣን ዘለዎ ሰብ ርሓቕ። ብዛዕባ ህይወትካ ኣይክትፈርሕን ኢኻ። ግድን ኮይኑ ኣብ ጥቓኡ እንተቐረብካ ግና ኣዝኻ ጥንቁቕ ኩን። እንተዘይኮነ ክቐትለካ እዩ። ኣብ መንጎ ሕቡእ መፈንጠራ ትመላለስ ከም ዘለኻ ቅሉዕ ዕላማ እውን ከም ዝኾንካ ፍለጥ። ብዝከኣለካ መጠን ምስ ጉረባብትኻ ተፋለጥ። ምኽርኻ ግና ምስቲ ፈላጥ ይኹን። ዝርርብካ ምስ ፈላጣት ሰባት ይኹን። ኩሉ ዝርርብኩም ከዓ ብዛዕባ ሕጊ ልዑል ኣምላኽ ይኹን። መቋርስትኻ ቅዱሳን ሰባት ይኹኑ። እቲ ዝስምዓካ ሓበን ከዓ ንእግዚኣብሔር ብምፍራሕካ ይኹን። መቋርስትኻ ቅዱሳን ሰባት ይኹኑ። እቲ ዝስምዓካ ሓበን ከዓ ንእግዚኣብሔር ብምፍራሕ ይኹን። መቋርስትኻ ቅዱሳን ሰባት ይኹኑ። እቲ ዝስምዓካ ሓበን ከዓ ንእግዚኣብሔር ብምፍራሕካ ይኹን። መራሕቲ ህዝቢ ሓደ ክኢላ ሰብ በቲ ዝገበሮ ነገር ይነኣድ። ጥበበኛ መራሒ ህዝቢ ከዓ በዘራረብኡ ይፍለጥ። ለፍላፊ ሰብ ኣብ ገዛእ ከተማኡ ኩሉ ሰብ ይሃድሞ። እቲ ተሃዊኹ ብዘይምጥንቃቕ ዝዛረብ ድማ ይጽላእ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።